ሰላም ሰላም፣ ንዓኹም ይኹን ክቡራት ተኸታተልተይ፣ ከመይ ቀኒኹም? ኣነ እግዚኣብሔር ይመስገን ብጣዕሚ ፅቡቕ ኣለኹ። ንስኹም እውን ከምኡ ፅቡቕ ክትህሉ ናተይ ትምኒተ እዩ። ንሎሚ ክትግረሙ ትኾኑ ምናልባት፣ ግን ቅልል ብዝበለ ነቶም ናይ ቋንቋ ሕፅረት ዘለና ብዝተፈላለየ ሃገር ማለት እዩ ከመይ ጌርካ ጎግል ክትገብር ትኽእል ከሪአኩም እየ ማለት እዩ። ከመይ ጌርካ ጎግል ክትገብር ማለተይ ብዝተፈላለየ ምክንያት ወይ ብዝተፈላለየ ኣገባባት ሕፅር ብዝበለ ከመይ ጌርካ እቲ ዝደለኻዮ ኣብ ሓፂር ግዜ ክትረኽቦ ትኽእል። ምክንያቱ ጎግል እንድሕር ደኣ ዝኾነ ነገር ሂብካዮ ቀልጢፊኡ ብዙሕ ነገር ዘምፃልካ ማለት እዩ። ስለዚ ኣየና ይቲ ሓቀኛ ኣየና ይቲ ናቶም ፔጅ ቀልጢፍካ ንክትፈልጦ ዘኽእለካ ቀልጢፍካ ሰርች ናይ ምግባር ዓቕምኻ ንክዓቢ ንምባል ማለት እዩ። ሃራይ እምበኣር ቀጥታ ናፍቲ ጎግል ክእትወኩም እየ። ስለዚ ኣብዚ ጎግል መጀመርያ ምስኣተና ከምዚ ኩሉና ንገብሮ መብዛሕትና ማለት እዩ ኣብዚ ድለ ዝብል ዘሎ ኣብኡ ኢና ንጥውቕ ማለት እዩ። ብደጅ ስለ ዘሎናተይ ኣብዚ ናይ ምድላይ ምልክት ኣብኡ ንድሕዳ ጠዊቕና ዝኾነ ነገር ንድሕዳ ፅሒፍና ሕጂ ዘን ሞባይላት ኣዝየን ስማርት ስለ ዝኾና ይህባኸ ናብኡ እንታይ ደሊኻ ኣለኻ ወይ ድማ እንታይ ኢኻ ክደል ደሊኻ ይህባኸ ናብኡ ኣብ ትሕትኡ የምፃልካ ማለት እዩ። ንኣብነት ዝኾነ ክፅሕፍ እየ ንኣብነት ሆስፒታል ኣብ ጥቃይ ዘሎ ሆስፒታል ይብል ኣለኹ ንያሚ እንድሕዳ ኢለያ ኣብ ትሕቲ ኡ ተሪኢኹሞ ብዙሕ ኣሎ ማለት እዩ። ሆስፒታል ንያሚ ኤመርጀንሲ ይብል ኣሎ፣ ሆስፒታል ንያሚ ሕጂ ተኽፊቱ ዘሎ ትብለኒላ፣ ኦፐን ናው ሆስፒታል ንያሚ ፎ ኮቪድ ይብል ኣሎ፣ ንኮቪድ ዝምልከት ሓበሬታ ዘለዎ ዲኻ ደሊኻ ብዙሕ መፀልካ ማለት እዩ። ሕጂ ተኸፊቱ ዘሎ እንድሕዳ ኢለያ ከተምፃለ እያ ማለት እዩ ከምዚ ገይራ። ስለዚ እዚአን ተኸፊተን ዘለዋ ኣምፅኣትለይ ኣብ ታሕቲ ከዓኒ ዝተዓፀወ ንህለ ማለት እዩ። ምናልባት ብጀርመን ስለ ዘሎ ትናተይ ቋንቋ እዩ። ስለዚ እዚኣ እትያ ሓንቲ እትያ ኩልና ንገብራ ማለት እዩ። እትያ ካልእቲ ድማ ሕፅር ብዝበለ እንታይ ኢና ንገብር? ንድሕዳእቲ ቋንቋ ፅሒፍና ዘፀግመና ኮይኑ ነቲ ደሊናዮ ዘለና ነቲ ንደልዮ ዘለና ነገራት ወይ ድማ ዝኾነ ኣብ ኢድና ዘለና ነቲ ሓሲብናዮ ዘለና ንዕኡ ንህቦ ማለት እዩ። ንበል ንኣብነት ብዛዕባ ቻርጀር ሓበሬታ ክትረክብ ደሊኻ ኣለኻ። ሕጂ እንታይ ኢልካ ክትባል ኣለካ? ፀጊሙካ ክኸውን ይኽእል እዩ ብዛዕባ ናይ ቻርጀር ማለት እዩ። እንድሕዳኣ እታ ቻርጀር ኣብ ጥቃ ካልያ ትስእላ ማለት እዩ። ከምቲ ጌርካ ትስእላ ማለት እዩ። ኣበይ ኣትየ? ኣብዚኣ ናይ ጎግል ኣብዚኣ ኣብዚኣ ኣትየ ማለት እዩ። እዚኣ እዛ ናይ ስእሊ ኣብኣ ኣትየ። እንድሕዳ ጠዊቀያት ኣብዚ ይስእል ኣለኹ ማለት እዩ። ስለዚ ኦኬ እንድሕዳ ኢለ ኣብዚ ዝተፈላለየ ቻርጀራት ንዕኡ ዝመስል ኣብ ታሕቲ ተምፃለይ ማለት እዩ። ስለዚ ብዛዕባኡ ሓበሬታ ከንብብ ይኽእል ማለት እዩ። ስለዚ ሕጂ እዚ ቻርጀር ከም ኣብነት ዳ ኤምፂኤ እምበር ካልእ እውን ክኸውን ይኽእል እዩ። ግን ብስእሊ ብዝያዳ ስለ ዝርዳእና ቀልጢፉ ምሰምፀ እቶ ድሓር እቲ ነገር ንሱ ይርዳእና ማለት እዩ። ኣባህላይ ዝኾነ ዓይነት ትሕዝቶ ኣብ ጥቓና ምዝህሉ እንታይ ምዃኑ ክንሓታ እንድሕዳ ደሊና ወይ ድማ እዚኣሲ ብትግርኛ ክንፈልጣ ንኽእል ኢና። እዚኣ ብኬርያ ግን እዛ ብኬርስ በትናትና ቋንቋ እንታይ ትበሃል ንድሕዳኣ ክንሓታ ደሊና ወይ ድማ ብተመሳሳሊ ስእሊ ካልእ ዓይነት ስእሊ መልክዕ እንድሕዳኣ ክትነግረና ኮይና ከምዚ ምስ ገበርናያ እንተፈሊጣቶ ከተምፃልና እያ ማለት እዩ። ዘይፈሊጣቶ እውን ኣይተምፃልናን እያ ማለት እዩ። ስለዚ እዛ ብኬር ምስኣልኳ እውን ከምኡ ተመሳሳሊ ብኬርታት መፂ ሎ ማለት እዩ። ድሓር ካብቲ ብዙሕ ስእሊ እንታይ ምዃኑ እቲ ነገር ሕሽካያ ዘለካ ትርዳእ ትኽእል ማለት እዩ። እንድሕዳ ኣብ ሓንቲ ስእሊ ጠዊቕካ እውን ከተንብብ ትኽእል ኣብ ትሕቲኡ ዘሎ ፅሑፍ ዝመፀካ ከተንብብ ትኽእል ኣብዚ ቪዚት እንድሕዳ ኢልካዮ
ብዛዕባኡ ከተንብቢኻ ማለት እዩ፣ ዋግኡ ድዩ ካልእ ነገር ማለት እዩ። ስለዚ እዚ ሰርች ናይ ምግባር ዓቕምና ክዓቢ ይኽእል። ከምዚ ጌርና ካልእ እንታይ ከሪኤኩም ደልየ፣ ዝኾነ ምልክት ዝኾነ ሰርች ምስ በልናዮ፣ ንኣብነት ንበሎ እዚ ኣፕል ወይ ድማ ሳምሱንግ ክብለ ሳምሱንግ ኤስ 22 ድን 21 መፅአን ዘለዋ ሕጂ ማለት እዩ። 21 እንድሕር ዳኢለያ እንታይ እያ ኸሪአኩም ደልየ፣ ከምዚ እንድሕር ዳኢለያ ብፅሕፈት እዩ ዘምፅእ ኣለያ ብዚ ብዝያዳ ማለት እዩ። ንስኹም ግን እንታይ ትገብሩ? ኣብዚኣ ቢልደት ብዘላ ኣብዚኣ ፎቶ ማለት እዩ ብእንግሊሽ ካ ክፀንሐኩም እዩ። ኣብዛ ፎቶ እንድሕር ዳኣትኹም ብዝያዳ እተን ሳምሱንግ ኤስ 21 እንታይ መስላ ክትርእዎን ትኽእሉ ብዚ ማለት እዩ። ምስ ዋግአንን ገሊአንን ኣብዚ መፀና እዚ ሕጂ ነቶም ጀመርቲ ወይ ድማ ፅቡቅ ጌና ሰርች ኢልና ዘይንኽእሎ ዘይሎመድናዮ ብዝተፈላለየ ነገራት ክጠቕመና እዩ ማለት እዩ። ስለዚ ኣብዚ እንድሕር ዳኣ መፅኢኻ ኣብዚ ሾፒን እንድሕር ኣትኻ እውን ዋግኡ ክነግረካ ይኽእል እዩ ዝፀሓፍካዮ ማለት እዩ። ዋላ መኪና እንድሕር ዳኣ ፅሒፍካ ዓይነት መኪና ኣብኡ ክመፀካ እዩ ማለት እዩ። ስለዚ እቲአን ዋጋአን ክንደይ ያ ሳምሱንግ 21 ንሲ ክንደይ ዋጋ እንድሕር ዳኣ ክትፈልጥ ደሊኻ ጎግል ብዝሓፀረ መገዲ ይነግረካ ከምዚ ገይሩ ማለት እዩ። ግን ኣብዚ ላዕሊ ኣብዚ ምስ ጥውቆ ማለት እዩ ኣብዚ ኦል ዝብል ዘሎ ኣብዚ ትሊንክ ብሙሉ እዩ ዝመፀካ። ኣብዚ ሾፒንግ ከዓኒ ክትገልፆ እንድሕር ዳኣ ደሊኻ ባይ ዝብል ከዓ ብእንግሊሽ ክመፀካ እዩ ማለት እዩ። ኣብዚ ከዓ ፎቶ፣ ኣብዚ ከዓ ኒውስ ብዛዕባኡ ዜና ክትሰምዕ እንድሕር ዳኣ ደሊኻ። ንኣብነት ሮናልዶ ኢለ እንድሕር ዳኣ ፅሒፈ ብዚ ሮናልዶ ናይ ሮናልዶ ሕጂ ብዛዕባ ናቱ ትራንስፈር ድዩ ዋላ ካልእ ነገር እንድሕር ዳኣ ክርስቲያኖ ሮናልዶ ኢለ ኣለኹ ናቱ ዝኾነ ነገር ኒውስ እንድሕር ዳኣ ክሰምዕ ደልየ ኣብዚ ማለት እዩ። ኣብዚ ቤልዳ እንድሕር ጠዊቐ ግን ዝተፈላለየ ስእልታት ናይ ሮናልዶ ከተምፅእ ኣለያ ማለት እዩ። ስለዚ ብከምዚ ኣዳቂቕና ሰርች ናይ ምግባር ብቕዓትና ክዓቢ ይኽእል። ቪድዮ እንድሕር ዳኣ ኢለያ ናይ ሮናልዶ ቀልጢፉ ቪድዮ ከምፅእ ኣለ ይኽእል ማለት እዩ። ብዚ ዝኩሉ ቪድዮታት ክሪኦ ይኽእል። እጂ እንታይ እየ ክብለኩም ደልየ፣ ኣብዚ ኦል እንድሕር ዳኣ መጀመርያ ሮናልዶ ኢልኩም ምስ ፀሓፍኩም ኣብዚ እዩ ዝመፀካ ኣብዚ ኦል ማለት እዩ። ስለዚ ኣብዚ ማብ ተኸይድካ ከዓኒ እንድሕር ዳኣ ሮናልዶ ማብ ጌርካ ክደልዮ ትኽእል ኒኻ። ግን ኣብዚ ሆስፒታል ኢለ ሂበያተ ዝኸውን ነረ ኣብዚ ማብ ከይደ ከዓኒ ኣብ ካርታ ምራእኽዎ እቲ ቦታ ኣበይ ማለት እዩ። ንኣብነት ኒውዮርክ ኢለ እንድሕር ዳኣ ፅሒፈ ብዚ ኣብዚ ኒውዮርክ ኢለ እንድሕር ዳኣ ፅሒፈ ምስ ምፅእ እትለይ ማለት እዩ። ኣብዚ ማፕ እንድሕር ዳኣ ኣትየ እቲ ማፕ ክሪኦ ይኽእል ማለት እዩ። ከምኡ ውን እዚ ማፕ ኣብዚ ኣትኹም ዲጂታል ክትገብርዎ ትኽእሉ ብሳተላይት ማለት እዩ። መብዛሕትናኹም ትፈልጥዎ ኢና ወይ ንፈልጦ ኢና ማለት እዩ። ግን ንገለገለ ግን ሓገዝ ክኾነኩም እዩ ማለት እዩ። ስለዚ ከምዚ ጌርኩም እውን እዚ ናይ ማፕ ዙም ክትገብርዎ ትኽእሉ ተድቅቕዎ ማለት እዩ። ኒውዮርክ ኣበይ ትርከብ ከምዚ ጌርኩም ትርእዎ ትኽእሉ ማለት እዩ። ኣዳቂቕኩም ወይ ድማ መሊሽኩም ኣፍሪኹም ወይ ስእልታት ክትርኢ ትኽእሉ። ስለዚ እንድሕር ዳኣ ሰርች ኢልካ ክኢልካዮ ሎሚ ሰብ ምሕታት ኣየድልየካኒ ዝኾነ ዓይነት ነገራት ኣብ ጎግል ምዝጉብ ስለ ዝኾነ ኣብ ጎግል እዩ ዝፀንሐካ ኩሉ ማለት እዩ። ብዝያዳ ከዓ እዚ ናይ ቪኪፔድያ ከዓኒ ጥቀምሉ ፅቡቅ ነገር እዩ ማለት እዩ። ዝኾነ ዓይነት ምስ ፀሓፍካ ቪኪፔድያ ናቶ ስለ ዘለዎ ከምዚ ኣቀዲምና ፅሒፍና የፀንሓና ናይ ሮናልዶ እንድሕር ዳኣ ፅሒፍና ቪኪፔድያ ይፈልጥ እዩ ሮናልዶ ክንደይ ቆመቱ ክንደይ ገንዘብ ኣለዎ ኩሉ ነገር ማለት እዩ። ስለዚ ከምዚ ገይሩ ኣዳቂቁ ክነግረና ይኽእል ሓበሬታ ከዓኒ ንረክብ ኣለና ናይ ትደሊናዮ ዘለና ነገር ማለት እዩ። ስለዚ ጎግል ዳርጋ ሎሚ በቃ እንድሕር ዳኣ ተጠቂምካሉ ብዙሕ ከፍልጠካ ዝኽእል ነገራት ኣብ ትሕቲኡ ስለ ዘለዎ እዚ ጎግል ቪኪፔድያ እዚ ኢንሳይክሎፔድያ ማለት እዩ ብምልኡ እዚ ክሮም ክንጥቀመሉ ፅቡቅ ነገር እዩ። ግን
ከም ዝብለኩም ዘለኹ እንድሕር ደኣ ፅቡቅ ጌርካ ፈሊጥከየ ከዓኒ ኣብ ስእልን ኣብ ቪድዮ ኣብ ካልእ ነገር ብዝተፈላለየ ምክንያት ክትርድኦ ትኽእል ማለት እዩ። ዝኾነ ናይ ቋንቋ ዝኾነ ናይ ጀርመን ቋንቋ ሶሪ ናይ ሓንቲ ቃል ናይ ጀርመን እንድሕር ደኣ ፅሒፈ ብዚ ወይ ድማ ናይ እንግሊሽ ማለት እዩ ኣብዚ ኣብ ምስፅሓፍክዋ ኮራፕሽን ኢለ እንድሕር ደኣ ፅሒፈ ንኣምነት ኮራፕሽን እንታይ እዩ እንድሕር ደኣ ክፈለጥ ኮይነ ኣብዚ ትራንስሌት ገራ ጥራያ ትነግረን ዘላ ኮሩፕሲዮን ትብለንላ ብዶች ማለት እዩ ኮሩፕሲዮን ኮራፕሽን እዩ ግን ክፈልጦ ደልየ ኣለኹ ኣብዚ ስእሊ ኣትየ ምናልባት ንዕኡ ከረዳእኒ ዝኽእል ነቲ ቃል ንሱ ክመፅእ ስለ ዝኽእል ኣብዚ ይርዳእ ማለት እዩ ብዚ ገንዘብ ህቦሎ ስለዚ ኮራፕሽን ካብ ብዘይ ሕጋዊ ገንዘብ ምቕባል ይመስል ማለት እዩ ስለዚ ብከምዚ ክትርድአ ትኽእል ብቪድዮ እውን ብዛዕባ እዛ ኮራፕሽን ንሕ ዳኣ ክትሰምዕ ደሊኻ ኣብዛ ቪድዮ ንሕ ዳኣ ጠዊእካ ኣብዚ ብዛዕባ ኮራፕሽን ዘሎ ቪድዮ ዝተዘርግሐ ኣብ ዩቲብ ዲብ ካልእ ነገር ጠዊእካ ክትሰምዖ ትኽእል ስለዚ እታ ቃል ከኣኒ ንክትፈልጣ ብቐሊል ነገር ይቐለልካ ማለት እዩ ስለዚ ነዚኣ ትመስል ሎማዓንቲ ከሪአኩም ዝሓሰብኩ ጠቒማትኩም ክትከውን ተስፋ ይገብር ኣብ ቀጻሊ ብካልእ ዓይነት ቪድዮ ክሳብ ዝምለሰኩም ድማ ሰሰናዩ ቻው።